መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ኣንቲዲፕረሲቫ ክዛረብ ይደሊ። ኣንቲዲፕረሲቫ ጥራይ ዘይኮነ ከዓኒ ብጠቕላላ እንታይ ክንገብር ንኽእል፣ ጭንቀት እንድሕር ኣለና ወይ ፍርሓት እንድሕር ኣለና፣ ብትራውማ ድዩ መፅዩ ወይ ብዝኾነ ሽግር ኣብዚ እዋን እዚ ዘለና ድዩ መፅዩ፣ ዝተፈላለየ ምኽንያት እንድዩ ዘለዎ። ናተይ ከም ሓበሬታ ኢኹም ትርእይዎ። ደሓር ከዓኒ እዚ ዝብለኩም ዘለኹ ከዓ ምስ ሓኪምኩም ትዛርብሉ፣ እሱ እዩ ዝበለፀ። ሓኪም ኣይኮንኩን፣ ግን ከም ሓበሬታ ነዊሕ ገይረ እዚኣ ቪድዮ ክሰርሓ ካብ ዝብል ስለ ዝተፈላለየ ሕቶ ቀጻሊ ዝመጻኒ ካብ እዚ ሶሻል ሚድያ ዝጅምረሉ፣ ከም ሓበሬታ ክጠቕመኩም ተስፋ ይገብር። ጠቒምና ኣይጠቕመናን ክትብሉኒ ከዓ ተስፋ ይገብር። እዚ ከዓ እንታይ እዩ? ኣንቲዲፕሬሲቫ ማለት ዲፕሬሽን ከቢድ እንድሕር ኣለካ ኣንቲዲፕሬሲቫ ይፅሕፉልካ፣ እሱ ትወስድ ማለት እዩ። ብሕክምና መገዲ ጥራይ ኢኻ ትረኽቦ። እሱ ከዓኒ ብዙሕ ግዜ ብዙሕ ሳዕቤን ከም ዘለዎ ንፈልጦ ኢና፣ ንሪኦ ኢና። ካብ ገሊኦም ሰባት፣ ካብ ርሑቕ ከማን ተለልዮ ኢኻ ከም ዝወስዱ፣ ብዝተፈላለየ ምልክት ማለት እዩ። ሕጂ እዚ ከዓ ብጀካ ኡስኒ እንታይ ኣሎ እንተኢልና ከዓኒ እሱ እየ ክነግረኩም ዝደሊ። ብናይ ቆፅሊ ኸ ኣሎ ዶ እንድሕር ኢልና፣ የስ ኣሎ። እዚ ከዓኒ ቆፅሊ፣ ኣብዚ ኤውሮጳ ትበቁል ድማ ናይ ቀደም፣ ካብ ቀደም ዝጥቀሙላ ማለት እዩ ንሕክምና፣ እንታይ እያ ትበሃል? ዮሃንስ ክራውድ። ምናልባት ትፈልጥዎ ነርኩም ድሕር ኮንኩም ንፈልጦ ነርና በሉኒ፣ ጃስት መታን ክፈልጥ። እዚ ከዓ ግን ዝበለፀ ምስ ሓኪምካ ክትዛረበሉ ኣለካ። በርከ መዓስ ኢኻ ክትወስዶ ዘለካ፣ መዓስ ኢኻ ክትወስዶ ዘይብልካ፣ ምሳኻ ኸ ይኸይድ ድዩ? በርከ ዝኾነ ቆፅሊ ድዩ ወይ ናይ ከኒና ድዩ፣ ምስ ገሊኡ ሰብ ይሰማማዕ እዩ፣ ምስ ገሊኡ ሰብ ኣይሰማማዕን እዩ። ንገሊኦም ኣለርጂ ክገብረሎም ይኽእል፣ ንኣብነት ዝተፈላለየ ክስታይ ክህልው ስለ ዝኽእል። ግን እቲ ፅቡቕ ነገር ከም እቲ ኣንቲዲፕሬሲቫ ከዓ ኣይኮነን እቲ ናቱ ሳዕቤን። እቲ ናቱ ሳዕቤን የብሉን ክትብሎ ትኽእል ኢኻ፣ ንገሊኡ ግን ዘይሰማምዖ ስለ ዘሎ። ስለዚ ንገሊኦም ሳዕቤን ኣለዎም፣ እቲ ዘይሰማምዖም ግን ከዓ ቀሊል ነገራት እዩ። ከምዚ ናይ ኣንቲዲፕሬሲቫ ከቢድ ሳዕቤን ዘለዎ ኣይኮነን። ግን ምስ ሓኪምኩም ክትዛረቡ ይሕብረኩም። እዚኣ ከዓ እንታይ እያ? ንኣብነት እዚኣ 2 ክሳብ 4 ሰሙን ዓቢ ቅያር ክትረኽበሉ ትኽእል ኢኻ። እሱ ከዓ ደስ ይብለካ። ሽዑ ከዓ ትቕፅሎ ዲኻ፣ ጠጠው ተብሎ ዲኻ ትሪኦ ማለት እዩ። ኣብ ግዜ ፀሓይ ንኣብነት፣ ክትወስዶ ከማን የብልካን። ዝበለፀ ሽዑ ናይ ምሸት ክትወስዶ ኣለካ። በርከ እሱ እንድሕር ወሲድካ ኣብ ቆርበትካ ከማን ሞ ሴንሲቲቭ እዩ፣ ንፀሓይ ይበሃል ማለት እዩ። ከም ንኣብነት እዚ ሓደ ካብቲ ትጥንቀቐሉ ዘለካ እዩ። ካልእ ከዓ ክነግረኩም እዩ ኣብ መጻኢ ማለት እዩ። እዚ ከዓ ንምንታይ እዩ ዝሕግዝ እንድሕር ኢልና፣ እዚኦም ፍርሓት ዘለዎም፣ ፓኒክ ኣታክ፣ ዲፕሬሽን ዘለዎም ወይ ድቃስ ናቶም ፋሕፋሕ ኢሉ ዘሎ፣ ማለት ድቃስ ዝኸብዶም ከማን ናብ ንቡር ክምለስ ማለት እዩ። 300 ክሳብ 900 ሚሊግራም ኢኻ ትወስድ፣ ግን እቲ ሓኪም እዩ ዝነግረካ፣ ዝተፈላለየ ኣሎ። ኣብ ኖርማል ድኳን ከማን ክትረኽቦ ትኽእል ኢኻ፣ ባይ ዘ ወይ። ግን ስለ ስኻትኩም ኩሉ ክተንብብዎ ዘይትኽእሉ ባዕልኹም፣ ኣነ እንታይ ምስ በልኩ ከምኡ ኣይትግበሩ፣ ናይ ግድን ምስ ሓኪምኩም ተዛረቡ። ካብ ኩሉ ከዓ ካልእ ከኒናታት እንድሕር ትወስዱ ኣለኹም፣ ኣንቲዲፕሬሲቫ ከቢድ ትወስድ እንድሕር ኣለኻ ከዓ ጭራሽ ምስኡ ክትሕውሶ የብልካን። እዚ ከዓ ክትፈልጥ ኣለካ፣ ኣገዳሲ ይብሎ ማለት እዩ። እዚ፣ ካብቲአን ኣገደስቲ ነጥቢ እየን። ወይ ድማ ከምዚ ደምካ ዘርቅቕ፣ ትወስድ እንድሕር ኮንካ፣ ወይ ድማኒ ናይ ልቢ፣ ገለ ከኒና ትወስድ እንድሕር ኮንካ፣ ወይ እዚ፣ ናይ HIV፣ ኣዞ ናይ ኤድስ ገለ ሜዲካመንት፣ ኤድስ እንድሕር ሓሚምካ ኣለኻ፣ ኣብኡ ከማን ብዙሕ ሜዲኬሽን ዲኻ ትወስድ፣ ምስኡ ክትሕውሶ የብልካን። ወይ ድማ፣ ኢሙን ሱፕሬሲቫ፣ እቲ ናትካ ኢሙን ሲስተም ዘጉድሎ ወይ፣ ያ፣ ሪፕሬስ ዝገብሮ እንድሕር ትወስድ ኣለኻ ከማን ክትወስዶ የብልካን። ወይ ድማ፣ ኣንቲ ቤቢ ፒለር፣ ኣዞ እዚ መታን ከይትጠንሳ እንድሕር እቲ ከኒና ትወስድ ኣለኽን ክትወስድ የብልካን። ወይ ድማኒ ኣብቲ ጥንሲ ዘለኻዮ፣ ጠኒስካ፣ ኣዞ ጠኒስኪ እንድሕር ኣለኺ፣ ሶሪ፣ ጠኒስኪ እንድሕር ኣለኺ፣ ኦዳ ጥንሲ እንድሕር መዲብክ፣ እሱ ከማን ኣብ ከምኡ ግዜ ዘይምውሳዱ ይሓይሽ ይበሃል። ግን እዚ ከማን ነቲ ሓኪም ክትሓቶ ይሓይሽ ማለት እዩ። እዚ ስለምንታይ የምፅኦ ኣለኹ? በርከ ሓደ ኣልተርናቲቭ ካብ ኣንቲዲፕረሲቫ ከዓኒ ኣብ ፃዕዱ ፍሉጥ እዩ፣ ኣባና ፍሉጥ ድዩ ኣይፍሉጥን ኣይፈልጥን እየ። ግን ብዙሓት ሰባት ከዓ ባዕሎም ይወስድዎ እዮም ማለት ብዘይ ሕክምና። ግን ባዕልኻ ክትወስዶ ከለኻ ግን ሞር ኢንፎርሜሽን ሞር ሪሰርች ከዓ ባዕልኻ ክትገብር ኣለካ ማለት እዩ። ስለዚ ዝበለፀ ምስ ሓኪምካ ክተስተኻኽሎ ድማ፣ ኣብ ቀሊል ዲፕሬሽን ማእኸላይ ዲፕሬሽን እዩ ዝሕግዝ እምበር ኣብ ከቢድ ዲፕሬሽን ከማን ናይ ግድን ይሕግዝ ማለት ኣይኮነን። እዚ ከዓ እቲ ሓኪም ጥራይ እዩ ክነግረካ ዝኽእል እንታይ ዓይነት ዲፕሬሽን ከም ዘለካስ እሱ እዩ ዝፈልጦ። ሶ ስለዚ እዚኣ ቸክ እንተትገብርዋ ፅቡቅ ነይሩ ማለት እዩ። ኤንድ ቀደም እንታይ እዮም ዝብልዎ ነይሮም ማለት እዩ። እዚ ሓንቲ ፊዮሪ እንድያ፣ እንታይ ይብልዎ ነይሮም? Sonne der Seele፣ ፀሓይ ናይ መንፈስካ እያ ትበሃል። ብርከ ናይ ብሓቂ ከዓ ቅያር ስለ ትርኢ፣ ፀሓይ ናይ መንፈስካ፣ መንፈስካ ስለ ዝቕየር ኣብቲ ኖርማል ሰባት ማለት እዮም ከምኡ እዮም ዝብልዋ። ብርከ ቀደም ስኒ እሱ እዮም ዝወስዱ ነይሮም ናይ ዲፕሬሽን ድሕር ነይርዎም ማለት እዩ። ወይ ንብካልእ ከማን ክትጥቀመሉ ትኽእል ኢኻ ንብዙሕ ነገር። ሓንቲ ኣርቲክል ኣብ ታሕቲ ክሓድገልኩም እቲኦም ጀርመን ተንብቡ፣ ኣብቲ ሊንክ ክሓድገልኩም እቲ ኣርቲክል ኣንብብዋ ዝያዳ ክትፈልጡ እንድሕር ደሊኹም። ኤንድ ዳን ወዳ ሪሰርች ከማን ኣብ ኢንተርኔት ክትገብሩ ትኽእሉ ኢኹም ከም ሓበሬታ እዩ ኩሉ እዚ። ኤንድ ዳን ኣገዳሲ ዝብሎ ግን ከዓ ባዕልኻ ኸ እንታይ ክትገብር ትኽእል ብቐሊሉ እንድሕር ኢልና፣ ቀዳማይ ነገር ክተስተብህል ኣለካ። ካብ ምንታይ እዩ ተላዒሉ እዚ ድቃስ ማእባዩ ወይ ፓኒክ ኣታክ ወይ ፍርሓት ዘለካስ እንታይ እዩ እቲ ምኽንያት ክትፈልጦ ክትፍትን ኣለካ። ቫይታሚን ዴፊሽንሲ ድዩ? ከም በዓል ቫይታሚን ዲ እንድሕር ማራ ጎዲልካ ኣሎ ከምኡ ክትከውን ትኽእል ኢኻ። ኣብ ካልእ ቪድዮ ገሊፀዮ ኣለኹ። ኣብቲ ግዜ እቲ ከዓ እዮም ብዙሓት ፅሒፎምለይ። እሱ ከዓ ከምዚ ፓኒክ ኣታክ ከማን ክመፃካ ክእል እዩ፣ ወይ ድቃስ ጭራሽ ክኣብየካ ክእል እዩ፣ ወይ እቲ ድቃስ ከፋሕፋሕ ክብል ይኽእል እዩ። ብዙሕ ነገር እቲኣ ናይ ቫይታሚን ዲ ቪድዮ ኣብ ታሕቲ ክገብረልኩም ክፍትን እየ፣ እሳ ረኣይዋ። ካልእ ከማን ኣሎ ኣብ ዩቲዩብ ናይ ሓካይም፣ እሱ ከማን ረኣይዎ። ሶ ቫይታሚን ዲ ኣገዳሲ እዩ። እንድሕር ዘይትወስዱ ኣለኹም ከዓ ውሰዱ። ብሕልፊ ኣብ ቁሪ ግዜ፣ ኣብዚ ፀልማት ግዜ፣ ቁሪ ዊንተር ግዜ ኣድላይ እዩ ንዓና ንኩላትና። ግን ምስ ሓኪምኩም ኣብኡ ከማን ተረዳድኡ ክብለኩም ይደሊ። ኤንድ ዳን ግን ኣብ ህይወት ከዓ ኣሎ ሓንሳ ሓንሳ ዝኾነ ነገር ዘይሓሰብካዮ ዘይተፀበኻዮ ዝፍፀም፣ ምፍታሕ ድዩ፣ ወይ ኣፍቃሪትካ ከም ቀደማ እንድሕር ዘየላ ተባኢስካ ኣለኻ፣ ወይ ድማ ስራሕ እንድሕር ኣውፅኦምኻ። ኣነ ብወዲ እንድየ ኩሉ ግዜ ዝዛረብ፣ ንዓይ ቀሊል እዩ። ኣብ ክንዲ እስኺ እስኻ ዝብል ኩሉ ግዜ፣ ብትግርኛ ክዛረብ ከለኹ ብከምኡ ብጌጋ ከይትርድኡኒ እዚ ከማን፣ ግን ስለ ዝቐለለ እዩ። ስለዚ ናይ ጓል ድዩ ናይ ወዲ ማለት እዩ ኩሉ ግዜ። ስራሕ እንድሕር ወፂኻ ኣለኻ ወይ ድማ ካብ መሓዙትካ፣ ካብ ተኣምኖም ሰባት ወይ ካብ ስድራ ቤትካ እንድሕር ብዝኾነ ምኽንያት ተባኢስካ ኣለኻ፣ ነቲኦም ተኣምኖም ወይ ክሒዶምኻ፣ ነፂሎምኻ፣ በቃ እዚኢታት ኩሉ ናብ ከምኡ ያ ስትረስ ስለ ዘለካ፣ ድቃስ ክትስእን ትኽእል። ከምኡ ከማን Verlustängste ዝበሃል ኣሎ። ከምዚ ማለት ስኒ ከምዚ ፍርሓት ክመፃካ ክእል እዩ። ብርከ ንኣብነት እንድሕር ብዙሕ ግዜ እዚ ከዓኒ በቃ እቲ ስትረስ ካብ ዓቕምኻ ንላዕሊ እንድሕር ኮይኑ ማለት እዩ። ወይ ፓኒክ ኣታክ ከማን ብከምኡ ክመፃካ ክእል እዩ፣ ወይ ናይ ቀደም ትራውማ ክኸውን ይኽእል እዩ። ሶ እቲ ምኽንያት ዝተፈላለየ እዩ። ስለዚ እቲ ምኽንያት ከዓ እንድሕር ኣለሊኻዮ እሱ ከዓ ክትፈትሖ እንተፈቲንካ ወይ ክትረዳዳእ ዲኻ ወይ ዝኾነ መገዲ ስኒ ክትረክብ ማለት እዩ። ወይ ድማ ኦኬ እዚ ጉዳይ ተፈፂሙ ኢልካ ከዓ ኣክሰፕት ምግባር ከዓ ኣገዳሲ እዩ። ካብቲ ሰብ ክትእለይ ማለት እዩ፣ ወይ ክትፈላለይ ወይ ክትፋታሕ ኣክሰፕት ክትገብሮ ከዓ ኣገዳሲ እዩ። እስኻ ከዓ ቀዳማይ ከም ዘይኮንካ ኣብ ዓለም ከምኡ ዝጓንፈካ ዘሎ ሽሕን ሚእትን ሚልዮናት ሰባት ኣለዉ። ምስ ኣፍቃሪቶም ወይ ምስ እንታይ ዝበሃል በዓልቲ ቤቶም ክነብሩ ዘየለዉ። ሶ እቲ ጉዳይስ ኣክሰፕት ክትገብሮ ማለት እዩ። ያ ኦንድ ኣክሰፕት ምስ ገበርካ ከዓኒ ካልእ መገዲ ከም ዘሎ፣ እቲ ህይወት ከም ዝቕፅል፣ ህይወት ከዓኒ ከም ቀደሙ ከም ዘይኮነስ ግን ከም ዝቕፅል ክትምቕባሉ፣ በይንኻ ከዓ ክትነብር ከም ትኽእል እሱ ከማን ምቕባሉ፣ ናይ ግድን ሕጉስ ክትከውን ስኒ ካልኣይ የድልየካ ማለት ኣይኮነን። ኦፍ ኮርስ ኩሉ ግዜ ምስ ካልኣይካ እዩ ጥዑም ህይወት፣ ግን ብሕጂ ከዓ ካልእ ሰብ ከም ካልኣይካ ከዓ ክትረክብ ከም ትኽእል ስኒ ክትኣምን ኣለካ። ናይ ግድን ምዚ ሰብ እዚ ጥራይ ወይ ምዚኣ ሰብ እዚኣ ጥራይ ክትቅፅል ከም ዘይብልካ ሓንጎልካ ክትእምኖ ኣለካ። እቲ ምፍልላይ ስኒ ከም ሓደ ካታስትሮፊ ክትሪኦ የብልካን። ኦፍኮርስ ንግዚኡ ቀጮጮ ክብለካ ወይ ክፉእ ክስምዓካ ኖርማል እዩ። ያ ዝኾነ ማለት ስኒ ዘሕጉስ ነገር ኣይኮነን። ከምኡ ኣይተፀብኻን ነርካ፣ ግን ምኽንያት ከ ኣለዎ ስለምንታይ ናብ ከምኡ ከም ዝበፅሐ። ስለዚ ስኒ እንዳተጨቃጨቅካ ክትነብር ብሓይሊ ዶ ብሓንሳብ ይሓይሽ ወይ ድማ ናትካ ሂወት ክትገብር ብሰላም ከዓ ካብ ኩሉ። እዚ ኣገዳሲ እዩ። ምስ ነብስኻ ክትረዳዳእ ክትቅበሎ፣ ኦን ቴክኒክ ከዓ ክትረኽበሉ እንታይ እንተገበርካ ሓይሽ። ዝተፈላለየ ቴክኒክ ኣሎ። ከምኡ ከማን ሓደ ቴክኒክ ከዓኒ ፀፀኒሕካ ንሓንጎልካ ክተዘክሮ፣ በቲ ፅቡቅ ዘለካ ኣብ ሂወትካ በቲ ዘለካ ክተመስግን፣ እቲ ጎዲልካ ጥራይ ዘሎ ዘይምዝካር። ሓንቲ ቴክኒክ ኣብ ካልእ ቪድዮ ገሊፀልኩም ነይረ፣ እሳ ከማን ኣብ ታሕቲ ልጥፈልኩም እየ። እንታይ እዩ ከዓኒ እዚ ብዙሕ ዝውቱር ዝኾነ ኣብ ፃዓዱ ሓንቲ ጆርናል ትገብር፣ ጆርናል ኤቭሪደይ ትፅሕፈላ መፅሓፍ ጥራዝ ማለት እያ። በቲ ተመስግኖ እተን ኣብቲኣ መዓልቲ እቲኣ ዘመስገንካዮ ነጥብታት ክልተ ድየን ሰለስተ ድየን ሓሙሽተ ነጥቢ ድየን ትፅሕፍ። ሽዑ ኩሉ ግዜ ከምኡ እንድሕር ጌርካ ከዓኒ ንሓንጎልካ ፀፀኒሕካ ተዘክሮ ኣለኻ። ኣብ ሰላም ዓዲ ምንባርና ንባዕሉ፣ ጥዑይ ገዛ ምህላውና፣ ምግቢ ምህላውና፣ እዚ ስኒ፣ ያ፣ ክንደይ ሰብ ከዓ ከምኡ ዘይብሉ ኣሎ። ጥዕና ምህላውካ ብዓቢኡ፣ እዚኢታት ንሓንጎልካ ክተዘክሮ ኣገዳሲ እዩ። ሓንሳ ሓንሳ እቲ ዘይብልና ጥራይ ኢና ንርኢ። እዚ ከዓ ጌጋ እዩ። ብርከት ድሕሪ እቲ ዘይብልና ጥራይ ርኢና፣ ያ መሊሱ እዩ ዳውን ዝገብረና፣ ናብ ዲፕሬሽን ንስዕብ ማለት እዩ፣ ወይ ዝፅልምተና። ከምኡ ከዓ ኔጋቲቭ ዘይመሓዝ፣ ያ፣ ከምዚ እዚ እዩ ዕድለይ፣ ኩሉ ግዜ ከምኡ ክፉእ ዕድል የጋጥመኒ፣ ክላእ ኣነስ ኣይረብሕኒ፣ ናተይስ ኣይውዳእን እዩ፣ ሰብ ከ እንታይ ክብል እዩ ሕጂ፣ ሰብ እንታይ ክሓስብ እዩ፣ እዚ ንባዕሉ ኩሉ ኔጋቲቭ ዳውን ዝገብረካ ጥራይ እዩ። ከምኡ ከዓ ኣይኮነን። ኩሉ ግዜ ከምኡ ክኸውን ኣይክእልን እዩ። ነናትና መገዲ ከዓ ኣለና ኣብ ሂወት፣ ነናትና ፈተና ከዓ ኣለና። ኣባኻ ከምኡ እዩ። ናይ ካልኦት ከዓ እኳ እቲ ፅቡቅ ጥራይ ኢኻ ትርእዩ ካብ ርሑቕ እምበር እንታይ ከም ዘጋጥሞም፣ እንታይ ከም ዝሓለፉ፣ እንታይ ከም ዝሰገሩ ከዓ ኣይትፈልጥን ኢኻ። ስለዚ፣ ንዓኻ ናትካ ስለ ኩሉ ትፈልጥኒ፣ ናተይ ዝገደደ እዩ ክትብል ከዓ ኣይትኽእልኒ ኢኻ። ምስ መን ኣወዳዲርካዮ፣ ያ? ክተወዳድሮ ከማን ኣይትኽእልኒ ኢኻ። በርከ ናይ ብዙሓት ሕጂ ፅቡቅ ዘለዎ ወይ ፅቡቅ ዝመስለና ናይ ብሓቂ ፅቡቅ ኣለዎ ዶኒ? ሶ ዘይምውድዳር ይብል። እቲ ምውድዳር ንባዕሉ ፅቡቅ ኣይኮነን ንዓኻ፣ ሕማም እዩ። ናብ ቅንኢ ዘስዕብ ማለት እዩ። እንድሕር ከምኡ ፀፀኒሕካ ኣወዳዲርካያ ነብስኻ፣ ናትካ መገዲ ክትገብር ኩሉ ግዜ ዘይምውድዳር። እንተ ተወዳዲርካ ከዓኒ ምስ ነብስኻ ጥራይ። ካብ ትማሊ ዝሓይሽ ሰብ ዶ ኮይነ፣ ካብ ትማሊ ስጉምቲ ዶ ወሲደ ኢልካ ምስ ነብስኻ ክትወዳደር እምበር ካልኣይ ሳልሳይ ኣካል ዘይምውድዳር። ብርከ ከምኡ እንድሕር ኣብ ሓንጎልካ ፀፀኒሕካ ነብስኻ ኣወዳዲርካ ወዲ ዲኻ ጓል ሕጉስ ክትከውን ኣይትኽእልን ኢኻ። እንታይ እዚ ቅድሚ ሕጂ ኣብ ካልእ ቪድዮታት ገሊፀዮ ነይረ፣ እሳ ክልጥፈልኩም ክፍትን እየ። ሎው ቫይብሬሽን ቢሄቪየር ይበሃል እዚ። ሎው ቫይብሬሽን፣ እቲ ቫይብሬሽን ናትካ ስኒ በቃ ድቡን እዩ፣ ታሕቲ እዩ፣ ተረዲኹምኒ? ከምኡ ከማን ሰብ እንታይ ክብለኒ እዩ? ያ ሰብ ድላይ ይበል፣ እስኻ ናትካ ዝጥዕመካ፣ ማለት ሕልናኻ ዘፍቅደልካ ጥራይ ግበር። ሰብ ብዙሕ ክዛረብ ይኽእል እዩ፣ እዚ ከዓ ኖርማል እዩ። ሰብ ክዛረብ ኣብ ዝኾነ ሕብረተሰብ ከምኡ እዩ። ናይ ሰብ ግን ከሸግረካ የብሉን። እዚ ከዓ ብጣዕሚ ብዙሕ ዘሎ ኣባና እዩ። በርከ ኩሉ ግዜ ኮሌክቲቭ።